ካብቶም ናይ ገዛውቲ ኣዋልዩ ዝበዝሐ ጊዜኡ ኣብ እምኒ ኮፍ ኢሉ ፀጉሪ እንዳጠቕለለ ዘሕልፎም ንሱ ኸኣ ይበኣስ ይሰቲ ነታ ገዛውቲ ኣፅብይዋይ ዝደፍሮ ሰብ የብሉን። ንኣ ዝበለ ሰልሕ ኢሉ ዝኸዶ ወዲ ይኹን ጓል ብዘይገድስ ከም ዓመሉ ምስ ከምኡ ዝኣመሰሉ ሰባት ኣብ እምኒ ኮፍ ኢሉ ከሎም እታ ጓል ገዛውቱ ክዳና ኣፀራርያ ብቅድሚኦም ክትሓልፍ ስለ ዝረአየ ንስከቲ ክብል ብትዕቢት ፀውዖም። ኣስጊላ ኮይና እምበር ኣቐዲማ ሪኣቶ እንተትኸውን ነይራ መንገዳ ምስ ቀየረት ብፍርሓት ካብቲ ደው ዝበለትሉ ግና ከይትንቀሳቐሰት ተራእየትን። ኣተ ከም ገለ ንዓኻ ከይምስ በላ ግዳእ ከይፈትወት ተንቀሳቒሰም ኣብ ቅድሚኡ ደው በለት። እንታዴኺ እንዳፀዋዕኸ ተፅቅጢ መን ምዃኑ ዘንጊኢ ከይደኽእ ምስ በለም ብፍርሓት ዝኣክል ዘረባ ቤን ክመፅእ ስቕዳዕ በለት። ኣብኪ ሓቲሞም ድምሲ ድምኺ ናበይ ትኸድ ኣለኸ ምስ በላም ተራእኺ በለት ብትሑት ድምፂ። ንሕጂ ኺዲ ካልእ ግዜ ግና ጥበል ምስ ተባሃልኪ ጠብ ትብሊ ካልእ ዘረባ ከይወስኽ ኣፈኖም ካልእ ክብለኒ ኢላ ተፀቢያ ስለ ዝፀንሐት ብቐሊሉ ምስ ፈኖም ዝተሓጎስቶ ተሓጓስ ንሳ ጥራያ ትፈልጡ። ካልእ ግዜ ግና ናይ ኣጋጣሚ ኮይኑ ነታ ጓል ገዛውቲ ካልእ ሕቶ ፍቕሪ ዘይተቐበልክኒ ኢሉ ኣብ መንገዲ ምስኣ ክገራጮ ስለ ዝረአየ ኣብ መሬት ሰጢሑ ሒዝዋ ኸይዱ ኣይፍቅረካኒ ኣብ ከምኡታት የለኹን ኢላ ኣቕቢፃቶ እኳ እንተነበረት እንተኾነ ብሓይሊ ኣፍቃሪቱ ክትኮን እዩ ወጠጥ ዝብላ ነይሩ። ፍቕሪ ብሓይሊ ኣይሰርሕን እዩ። ሓደ ሰብ ካብ ብልቡ ኣየፍቅረካኒ መዝ ዝብለካ ክትእላ ጥራሕ ዘለካ ምናልባት ከም ሰብ መጠን ዕድል እንተረኸብካ ክሳብ መወዳእታ ክትፍትን ትኽእል ኢኻ እንተኾነ ዝደለኻዮ ነገር ንምርካብ ብሓይሊ ዘይኮነስ ብትዕግስትን ብጥበብ ኣፍቲኻዩ እምበር እንታይ ክብለክ ፀንሐ ምስ በለ ዋላ እኳ ምስኡ ክትርአ ዘይትደሊ እንተኾነት ካብቲ ዘሸግራ ወዲ ስለ ዘናግፋ ግና ተሓጒሳ ነበረት። ዋላ ሓደ ኣይኮነን የፍቅረኪ ኢሉ ንኣናኸ ኣየፍቅሮኒ ኣይከውኒ እንተበልኩ ድማ ብሓይሊ ኣፍቃሪትኩኒ እንዳበለ ካብ ዝርብሸኒ ብዙሕ ገይሩሎም ወረ ማዕተን መፁኒ ከልኢኒ ዘሎ ምስ በለቱ ኣይከውኒ እንተተባሂሉ ሰላሕ ኢሉ ዘይጠፍእ እሞ ከዓ ንጓል ገዛውትና ክደፍር ነዚ ገዛውቲ ኣይፈለጦን ዘሎ መስለል ንምዃኑ ወዲ ገዛውትና ዲ ምስ በላ ኣይኮነን ምስ በለቱ ድሕሪ ሕጂ በዓለይ ዘፋኖኪ ሕጂ ኺድ ምባል ተፋኒዋ ኸደም እንተኾነ ምስኡ ተርአያ ማለት ካብ ነብሳ ሓሊፋ ንስድራ ክተፀርፍ ከም ዝኾነ ስለ ትፈለጥ ድሌት ኣይኮነን የግዳስ እምቢ ምስትሎም ብድሕሪ እንታይ ከም ዝመፅእ ስለ ትፈለጥ ምስናይ ሕርቃና ናብ ጉዳይ ኣበለት። ከም ዓመሉ ወዲ ኣብ መንገዲ ፀኒሑ ጉዳይ ፍቅሪ ክገብር ክብል ግና ምስቲ ሰጢሕዎ ዝኸደ ወዲ ክትመፅእ ስለ ዝረአየ ኣንፈቱ ቀይሩ ካብቲ ኻይብ ተሰውረ። ሰሙመ መላእታ ቤና ክረኽባ እንተፀዓረብኳ ቤን ወዲ እንዳፋና መተንፈሲ ሰኣነ። ንሳ ግና መጀመርታ እኳ ምስኡ ክትረአ ትሽቁረር እንተነበረት ፈተያ ከይፈቱት ምስኡ ክትዕልል ምስ ጀመረት ውሽጡ ንጹሕ ሰብ ኮይኑ ስለ ዝረኸበቶ ኣይፀላእቱን። መሊክ ዲ ገዛ ክእተው ኢሉ ተፋኒዋ ኸደ። እንተኾነ ገዝኣ ምስ ኣተወ ዝተቐበላ ነገር እንተሎ ተሪር ፀፊኢት ንኣቦኣ እዩ። ኣተ ንስኽስ ኢልክ ከዓ ምዚ ሰብ ዘሰክሐ ኣዋላ ክትዘሪ ኣቲ ከምዚ ገይረ ደይ ኣቤኪ ምስ ስራሕ ይኹን ቁም ነገር ሙያ ዘይብሉ ግዚኡ ብኸንቱ ዘሕልፍ እሞ ከዓ ሰብ ዘሰክሐ ሰብ ክትከዲ ካልኣይ ግዜ ብፀፊኢት ከላዳ ክብል ኣዲኣ ተወርዊራ ኢዱ ብምሓዝ በጃካ ርግእበል ጓልካ ከይትቀትል ብምባል ከተተሓላድኦ ፈተነት። ርኢ ኸለኺ ድሕሪ ሕጂ ምስ ዝወዲ ምስ ዝርእኪ ወይ ኣነ ወይ ንስኺ ነዛ ምድሪ ክንሰፍራ ኢና ተዓለይ ሕጂ ሃብ ቅድሚ እንዳበለ ኣግባእባ ኣላ። ነፀባሕት ዋላ ከም ምስኡ ክተልዕል ደስ ኢልዋ እንተነበረ
ምስ ገዝኣ ሕውከት ክትፈጥር ስለዘይደሊ ሪኣቶ ከም ዘይረኣየት ክትሓልፍ ክትብል ሽማ ብኣውታ ስለ ዝፀውዓ ኣታ ፈጣሪ እንታይ ጌሪከ እንዳበለት ቁልሕ ከበለት ደበለት ጨጉሩ እንዳጠግለለ ኣርከባሞም እንታይ ደኣ ረጊፅክን ትኸዲ ንቐዲ ዋላስ እንታይ መስበላ ኣይተሓዘለይ ደኣ እምበር ካብ ድሕሪ ሕጂ ምሰይ ከይትረአ ወይ ጠባካ ኮነ ኣካይዳ ኣማሓሽ ዓለም ብዓለማ ብኣኻ ክትስክሕ ክንደይ ግዜ ዲኻ ክትእውል በጃኻ ግዜኻ ብግቡእ ተጠቀመሉ ተጻሪፍካ ከማን ተጽርፈን ኣለኻ ምስ በለት ኮርነፍነፍ እንዳበለት እንታ ዴኺ ይመልከተኪ ሓቂዱ ናይታ ዘፋንወኪ ገጽሪኺ ክትሰጥሕ ምዃንኩም ብኣይት ዘንግእ ምስ በላም ከም ኣስትኽእል ኢኻ እሞ ንጓል ኣንስተይቲ ሓርምካ መን ንፉእ ዝብለካ መሲልከይ ዘይትሰርሕ ግዳ ንእስነትካ ብኸንቱ ስቒልካ ተባኽኖ ከምዛ ኢልካ መዋዕልካ ተነብር ድዩ መሲልካ በጃኻ ካብ ድሕሪ ጅምሳይ ከይትርኢላ ገዲፋቶ ኸደት ሽዑስ ተሰምዒ ዝመስል ከርክብ ኣይፈተንን ክልተ ኣንጎሎ ምስ ተዓፀፈት ግና እቲ የፍቅረኪ ኢሉ ተኸኽ ዘበለ ወዲ ኣብ ቅድሚኣ ስለ ዝጸንሐ ኣታ ዝኸስርሕ የብሉ እንዲ ብዝኸርኩ ክጸንሓን እንዳበለት ሪኣ ከም ዘይረኣየት ክትሓልፍ ክትብል ኣርኪ ኢዳ ሓዘሙም እምበኣር ብጋርደ ተዓጂብ ክትንቀሳቐስ ኣለኺ ዘይትርድእኒኺ ኣነኮ ዝባኽን ግዜ ሓሊና ይኮንኩን ደድሕረኺ ዘብዘብ ዝብል ዘለኹም ፍቕርኺ በርቲን እምበር ቁሩብ ኣየደንግጸክን ኣተሓወይ ክንደይ ግዜ ደ ኣይከውን ክብለካ ቁሩብ ንኽብርኻ ተጨነቕ ኣነ ዋላ ሓደ ኣይፈትወካኒ ኣየፍቅረካኒ ካብ ዝገርምካ ክርኢካ ከለኹ ጥራሕ ዝዝክረካ እታ ልበይ ጨሊሉ ዶ ሓንሳብ ንሓዋሩን ከርኢካ ሰብኣይካ ምሽ ትርርበል ኣትሓዘለይ ደኣ እምበር ኣንስኻ ከማን ኣብዚ ዓለም እንተንተርፍ ሃራይ ኣይምስበልኩኻን ብትርኢትካ ወይ ብጠባይካ ብዝኾነ ምክንያት ኣይኮንኩን ፍቕርኻ ዘይቅበሎ ዘለኹም ስለ ዘይፈተወካ ጥራይ ኣብ ልበይ ፈቲሸ ክረኽበካ ይከኣልኩን ስለዚ ምስናይ ኣክብሮቱ ካልእ ተፍቅረካ ጓል ሓሰስ በል ድሓር ከዓ ምናልባት ናቂነ ምሳይ ዝኸይድ ወዲ እንተሪኢኻዮ ንኡ ፈትየ ኣለኹ ቅበፀን ሕጂ ኢላ ገዲፋቶ ገደት ግዳ ሓቂ መገላገለያ ከምኡ ኢላ እምበር ነቲ መኣገርገሪ ናይ ገዛቶም ወዲ ኣፍቂራቶ ኣይኮነትን ብዝተሰበረት ልቢ ካብ ቅድሚኡ ክሳብ ትስወር ብዓይኑ ኣፋንዩ ምስ ዕድሉ እንዳማረረ ኣንፈቱ ጠብዩ ንኸይምለስ ዝወሰነ ዝመስል ካብቲ ከባቢ ተሰውረ ሃይ ጽብቕቲ ፍጥረት ምስ በላስ ኣሸሞንተን ፍርኣናይ ምሸት ብድሕሪኣ መጽኢት ወዲ ገዛውታ በስምባደ ግለጽ እንዳበለት ኣታ ንስኻ በቃ ኣኺልካ ቀትር ኮነ ምሸት ኣብ ጎደና በጃኻ ሰብ ከይርአና ሞ ንገዛ ከይነግረለይ ካብ ጥቓይ ረሓቕ ምስ በለቱም በሊ ካሞ ምስ በልክን ሕልኽ ስለ ዝሓዘኒ ክርሕቐ ከይኮንኩን ከም ትፈልጥዮ ስራሕ ይብለይን ምሽ ዘይሰርሕ ትብልን ነርኪ ሕጂ ግርም ስራሕ ረኺቡ ኣለኹ ክትወፅን ክትኣቱን ክሳብቲ ትኸደየ ቦታ ከፋኖኪ ተጸበየ ድማ ክመልሰኪ ጽባሕ የራኸበና ይባል ገዲፍዋ ኸደ ኣታ ሰብ እዚ ምስ ስድራይ ከበኣሰኒ ኣቦይ ይምክሓለይ ከምዛ ዝነበረስ ብሰንኪ ከም ገለ ወዲ ክብራት ይክስአን ኣታ ስድራ የብሉ እንዲ ምዃን ምስክኒቲ ኣዲኡ ተኸኻቢልዋ እንዲ ዘይሰምዕ እምነ ኸማን ካብ ዘይሓሽ እንዳበለት ገዛ ኣድዓተወት ነጸባሒቱ ከምቲ ዝበሎ ጎኒ ጎና ኸይድ ወጠጥ በለም በጃኻ ርሓቐለይ እንተበለቶካ ኣበይ ክገድፋ እንዳኣለለ ኣብቲ ትደልዮ ቦታ ኣብ ጽሒዋ እንዳኣለለ መለሰም በቃ ናይ መዓልቶ ስራሕ ገበሮ ዋላ እኳ ዕላሉ ገለ ትናፍቕ እንተጀመረት ኣብ ገዛእ ግና ቅሳነት ኣይረኸበትን ተኺሉ ወረ ኣብ እዝኒ ኣቦኣ ስለ ዝበፅሕ ወግሐ ፀብሐ ቆይቕኾንም ሰላማዊት ዝነበረት ቤቱሙን ሰላማ ረሓቐ ጓል ኣመንጎኡን ኣመንጎ ስድርኣ ተቐርቂራ ትገብሮ ጠፊእዋ ተጨነቐት ወዲ ፈጺሙ ሰመ ጥራሕ ዘይኮነስ ንሳውን ከይተረድኣ ኣብ ጎና ክሕሎ ክትበሕግ ጀሚራ ኣቲ ቆልዓ ኣነስ ከምዚ ክትኾኒ ኣዕብየኪ ኣቲ ካብ እግዝስባ ወለዲ ኺና ዘይትሰምዕና ንዛረበኮ ዘለና መጀመርታ ንስለ ጥቕምኺ ረብሓኺ እዩ መጻኢኺ ኣጸልሚቱ እንተገደፈኪ መን እዩ ዝሕሰን ንሕና ዋላ ንስኺ ክቐጽል ድማ
እዚ እንዳ ክቡራትን ሕፉራት ገዛይ ምውዓልና ኣብ ዝተቐምጥና ብኸፉ ዓይኒ ዝርአየና የለን ብሰንኪ ግና ክንዋረድ ኣይኮናን ነዚ እንታይ ርኢ ክልኺ ኣይሰርሕ ኣይመሓር ይሰቲ ይበኣስ ይኣገርግር ኩላ ገዛውቲ ተረግሞ ሰብሲ መርገም ጎቲት ክለይ ገዛይ ትመጽእ ኣተ ክንደይ ተሓምቂ ገና ኮፍ ከበለት እያ ከምታ ኣብ ደገ ዝኣተወታ ኣምሪሩ ዝዛረብ ዘሎ ነቡኣ በጣዕሚ ስለተኽብሮ ክትምልሰሉ ድላይ ኣይኮነን ኮይኑ ዝበለ እንተበለ ካብ ስቕላ ምስማዕ ሓሊፋ ብጭቕ ክትብል ኣይትስምዖን እያ በለይ ኣኽላ በለት ኣዲኣ ጓል ኣቕላ ፀይዋ ከም ዘሎ ስለዘስተባሃለት የኣኽላ ኣይኮነን እማኣድያ ነጠቕመ የዛረብ ዘለኹ ጽባሕ ንጎ ከብዳ መሊኡ ገፈፍ እንዳበለት ምስ መጻትኪ ዋይ ምባል ትርጉም የብሉን ትምዕድያ እንትኾንከ እማኣድያ በላ ምስኒ ሕርቃኑ ኣታ ሰብ በጃኻ ከበረሓ ዋላ እኳ ኣፋ ከምኡ ይበልድ ኣንበር ውሽጣ ግና ንኡ ብምርኣት ሓጊሳ ነበረት ኣነ ደኣ ካብ ጽቡቕ ባሕራት ዝብሎ ዝጀመርኮ መንፈስ ጸምቶ ከየብፅሕኹ ዘየገድፍ ምዃኑ እዩ ወዲ ሰብ ካብ ዕላምኡ ብዝኾነ መሰናኽላት ክእንቀፍ የብሉን ክትብል እያ ኣደይ ንምንኣስ ሓወይ ክትምዕዶ ዝሰምዕሙ ሓቂያ ናተይ ዕላማ ድማ ንስኺ ንሱ ድማ ንኣኸ ምምላስ ስለዚ ኣይክሰምዓክን ምስ በላ ንስኻ ፍሉይኻ እንዳበለት ከይተረድኣ እንዳሰሓቐት መንገዳ ገበረት